ባህርያትና ካብ ጃህራ ዝቀለቦም ባዶ ዝውሽጦም ሓሶት ዝናብሮኦም ዝቀያይሩ መልሓሶም ሕብሪ ልሳኖም ዝገማጥሉ ጸጸኒሖም ካብ ቅንኢ ዝቆርሱ ብዙሕመሱ ሕሜት ዝምስሑ ነገር ዘጋውሑ ተንኮል ዝድረሩ ባዕሎም ዝሓሩ የድሕነናን ይኸውለናን ካብ ዝበልዎ ዝርስዑ ዘረባ ዘብዝሑ ቃል ኣትዮም ዝጠልሙ ፍጹም ዘይናስሑ ብድዐ ዝጎስዑ ከም ኣድጊ ዝራግሑ ካብ ቅሰነለይ ባዕለይ ኣለኹልካ ዘብዝሑ ነዚ ቀሊል ኢሎም ዝምክሑ ኣብ ተግባር ህድማ ዘብዝሑ ካብ ፍሽኽታን ናእዳን ዘብዝሑ ብድሕሪት ከም ሕሱም ዝራግሑ ናይ ነብሶም ረሲዖም ከም ከልቢ ዝነብሑ የድሕነናን ይኸውለናን ካብ ትርጉም ሎሚ ዘይፈልጡ ምስትማሊ ዝፋጠጡ ንጽባሕ ነገራት ዘጋሕምጡ ካብ ኣብ ዘይቦታ ዘእትዋን ነብሶም ኣስር ስሒቶም ዝስሕንዋ ባዕሎም ጌጋ ከይእርሙ ዝጠልቁ መመሊሶም ካብ ዓወትና ሳልጦን ሰባት ዝሕንኩሉ ሕልናኦም እናጸውዖም ዘታልሉ ምኽንያት ኣራርዮም ዘቋስሉ ካብ ዳሶም እናፈረሰ ዝዕዘሙ ናይ እንዳማቶም ዳስ ዝስልሙ ከም ስሉ ዘዕዘምዝሙ ካብ ዓቕሞም ፈሊጦም ከዓብዩ ዝብገሱ እንዳሞቱ ዘኽመስምሱ ቀዲሞሞም ንዝገስገሱ ዘናእሱ ካብ ነገራት ቀዳምነታት ምስራዕ ዝቦኽሩ ግዜ ከለዎም ንግዜ ዝፍክሩ ምስ ሓለፈ ምስ ኮነ ገጾም ዝሽምርሩ ካብ መጻኢ ግዜ ፍጹም ዘይረአዮም ኩሉ ነገር ዝጽልምቶም ዝዓጹኻ ከይትምዕዶም ዝዓግቱኻ ከይትቐርቦም ዝጠፍኡ እናረኣኻዮም የድሕነናን ይኸውለናን
ወይ ባህርያትና አሉታዊ እወንታዊ ተስፋ አልቦ ዓቃል በዓል ሓቦ ፈታው ሰብ ደላይ መንቅብ ደፋር በዓል ትሪ ጆራ ዘይሕዝ በትሪ توقع بأفكا منين بدحريخا زتصعر زعبي كوفر زعبي زسرح بتكبار بأفو زندر وي بحرياتنا